ኣደስ ብደንጎላ ጸዋር ኩሉ መከራ ቅናታ ፈቲሓ ትዕንግል ካብ ዓዘቕቲ ሽግር መሳልል ፈጢሩ ዘሳግር ጸሎታ። እታ ብርሃን ገዛ ለዋህ ኣደይ ኣብ ግንባራት እግሪ እግረይ እናዘለለት ናብተን ዝሕምበባ መኻይን ተመጣጢራ ቅጫን ጥሕንን ዘስነቐት ኣደይ ኣዴኻ ዶ ኣይኮነትን? እቲ በዓል ግርማ ሞጎስ ከይተዛረበ ዘርዕድ ዓንዲ ሕቆ ቤትና ዝኾነ ኣቦ ንሒን ጽንዓትን ዝመለለይኡ ኣቦኻ ዶ ኣይኮነን? እታ ቅጭን ወዛም ሕጻብ እግራ ዝስተ ተባዕ ኣብነታዊት ጓል ሄዋን እትስመ ሕጹብ መዓንጣኣ እታ እኳ መማቕርቲ ቤትና እንብላ ኣብ ግዜ ጥምጥም ቁልፊ ጸላኢ ተፍትሕ ሓፍተይ ሓፍትኻ ዶ ኣይኮነትን? እቲ መዘናይ መጋድልተይ ብጻየይ ትብሎ ኣብቲ ጸዋግ ዘመን ግንባሩ ንጥይት ሂቡ ዋልታ ዝኾነካ ዶባቱ ኣውሒሱ ልኡላውነቱ ዘኽበረ እቲ እኳ ከይትዕንቀፎ ቀቅድሜኻ ሓሊፉ ስጥሕ ዝበለ ሓወይ ሓውኻ ዶ ኣይኮነን? ኣንታ ኣንታ ሎምስ ንስድራኻ ብደንጎላ ማዕረ ክንደይ ድዩ ጸላኢ ኣእምሮኻ መሊኽዎ? እምበር ዶ ኤርትራዊ ባህሪ ለካ እዩ? መን ኣሎ መን ኣሎ ከምዚ ህዝቢ? መን ኣሎ መን ኣሎ ቆልዓ ዓቢ ደላይ ፍትሒ ራህዋ ፍቕሪ ሓደ ልቢ? መን ኣሎ መን ኣሎ ሰላም ዝዝንቢ? መን ኣሎ መን ኣሎ ከምዚ ህዝቢ? መቸም እቲ ናይ ዘንቲ ዕለት ክሳራ ተባሂሉ ዝጽዋዕ ታሪኽካ ብግቡእ ዘይምፍላጥካ እዩ። ንታሪኽ ምውካስ ከም ሽንቲ ገመል ንድሕሪት ኣይትጎሰስ፣ ኣብ ትማሊ ኣይትንበር ዝብሉ ልሂቃን ኣለዉ። ታሪኽ ግን ከምኡ ኣይኮነን። ታሪኽ መሰረት እዩ። ታሪኽ መንነት እዩ። ታሪኽ መንገዲ ሓቂ እዩ። ታሪኽ ማለት ኣብ ትማሊ ንበር ንጽባሕ ኣይትጠምት ኣይብልን እዩ። እኳ ደኣ ነዚ ምርኩስ ጌርካ ንቕድሚት ገስግስ እዩ ዝብል። ታሪኽ ንዓይ ተወከሰኒ ዘርብሓካ እንተኾይነ ኣብነት ግበረኒ እዩ ዝብለካ። ካብ ዝገርም እቲ ነዛ ዓለም ዘይሰግራ እቲ ወዲቑ ዘይትስእ ሰብ ጥራይ እዩ። ምኽንያቱ ምኽንያት መውደቒኡ ዘይፈለጠ ጥበብ ክትንስኣሉ ዝኽእለሉ ሜላ ክገሃደሉ እዩ ማለት ዘበት እዩ። ጸላኢ ኸኣ ከም ጥበብ ዝሓዞ ሜላ ነቲ ካብቲ በሊሕ ሕብረተሰብ ኤርትራ ዝተፈጥረ ንቕሓት እናተመገበ ዝመጸ ወለዶ ስግኣተይ እዩ ስለ ዝበሎ ብቐዳምነት ንንቕሓትን ምህሮን መታን ፈለልዩ ከይፈልጥ ናቱ ባዕዳዊ ትንታነ ብምሃብ ከም ዝሃጽጽ እዩ ገይርዎ። እቶም በዚ ትንታነ እዚ ዝተታለሉ ገሊኦም ክኸድዎ ዝጸንሑ መንገዲ ተረዲእዎም ናብ መስመሮም ንክምለሱ፣ እንተ እቶም እንዶ ዘይብሎም ኣዒንቶም ንምዕባለ ዘይረኣያ፣ ኣእምሮኦም ገና ብድንግሉ ሓሶት ዝሰነቐ ብጾቶም ናብቲ ቅኑዕ መስመር ምስ ተመልሱ፣ በይንና ተሪፍና፣ ገሊኦም ኣብ ጥራይ ጎልጎል ገዲፎምና ከይዶም፣ ገሊኦም ንዓና ኣታሊሎም ንነብሶም ሓራ ኣውጺኦማ ዝብሉ ነብሰ ምትሓት ዘንቀሎ ራዕዲ ዘይስገር ፈተና ዓለም ኮይናቶም፣ ኣብ ክንዲ ዕርቂ ምስ ነብሶም ተኺሎም ዝናስሑን መንገዲ ኣጸቢቖም ነቲ ሓዳግን ለዋህ ህዝቢ ይቕረ ግበረልና ምባል እኩብ ዓፍራ ማዕበል ግዲ መሲልዎም ከንሳፍፉ ንዕዘብ ኣለና። መምስ ዝመጸ ህቦብላን ውሕጅን ተተደፊኡ መዕለቢኡ ከም ዘይፈልጥ ጉንዲ በብቑሩብ እናተጨላለፈ ዝበርስ ማለት እዩ። ብርግጽ ድማ ኣብ ገለ ውሑዳት እንሪኦ ዘለና ባህሪ እዩ። ኣንፈቶም ናበይ ምዃኑ ዘይፈልጡ ልክዕ ከምታ ኣብ ስልኣ ዝተበላሸወት መርከብ ኣብ ማእከል ባሕሪ ኮይኖም ዘዝመጸ ማዕበል ከከላብቶም ብፍርሕን ራዕድን ተሸቢሮም ብጭንቀት ተዋሒጦም ካብ ዝሓዝዎ መንገዲ መምለሲ ስኢኖም ሰኣን ዝግ ህድእ ምባል ምሕሳብን ምልዛብን ሰኣን ሰነዳትካን መዝገብካን ፈቲሽካ ታሪኽካ ምጽናዕ ኣብ ገዛእ ህዝቦምን ስድርኦምን ድርብ ጌጋ ክፍጽሙ ንዕዘብ ኣለና። መንገድኻ ሓንቲ እያ፣ ንሳ እውን መንገዲ ሓቂ እያ፣ ካልኣይ ዘየብላ። ከምቲ ኣብ ቃል መጽሓፍ ቃል ኣምላኽ ተጻሒፉ ዘሎ፣ መንገዲ ሓቂ ኣነ እየ፣ ንዓይ ሰዓቡኒ ዝበለና፣ ኣብ ህይወት እውን ካብ መስመርካ ወጺኻ ሓንሳብ እንተስሒትካ፣ ትማሊ እዚ ኣይናተይን እዩ፣ እዚ ታሪኸይ ኣይኮነን፣ እዚ ክብርታተይ ኣይኮነን፣ ንዓይ እውን ዝውክለኒ ኣይኮነን ኢልካ ዝገደፍካዮ 1000 ዓመት ተጓዒዝካ ምስ ትምለሶ እውን ንሱ ኣብታ ዝሓደግካዮ መስመር መንገዲ ሓቂ እዩ ክጸንሓካ። መን ኣሎ፣ መን ኣሎ፣ ቆልዓ ዓቢ፣ ደላይ ፍትሒ ራህዋ ፍቕሪ ሓደ ልቢ። መን ኣሎ፣ መን ኣሎ፣ ሰላም ዝዝንቢ። መን ኣሎ፣ መን ኣሎ። ሃገረይ ንዓኺ ምፍቃር ፍቕሪ ህዝቢ'ዩ፣ ፍቕርኺ ሕለፍ ኣለዎ ፍቕሪ ኣደ። ሃገረይ ናትኪ ምዃነይ ዓቢ ጸጋ'ዩ፣ ንሰላም ንውስነትኪ። ንበሎ ንስኻ ንልዕሊ 20 ዓመታት ሓያሎ ተጓዒዝካ ዘይተኣደኑ መሽጎዳጉድን ስንጭሮን ዓቐብን ቁልቁልን ኩርባን እምባን ደይብካ ወሪድካን ኣብ ዘዝተኸፈተልካ ገዛን ህድሞን ኣቲኻ ዘዝተቐረበልካ መኣዲ ቋዲስካ ንገሊኡ ጥዒምካ ንገሊኡ ሓንሲስካ ዕጋበት ምስ ሰኣንካሉ ተመሊስካ ናብታ ቀራና መንገዲ መጺኻ ደው ዝበልካ እታ መንገዲ ሓቂ ሓንትን ንጽርትን ስለ ዝኾነት እያ። ዋጋ ዝተኸፈለላ ሃገር ኣላትካ፣ ውሉደይ ኢላ እትሕብሕብ፣ ህዝቢ ኣለካ፣ ወደይ ኢሉ ዝሓቁፍ ታሪኽ ኣለካ፣ ዘንት እለት ተነጊሩ ዘይውዳእ፣ ዘሐብን ዘኹርዕ። ሎሚ ነቲ ዝተጓዓዝካዮ መንገዲ ክትጽብጽብ ኢኻ ትውዕልን ትሓድርን። ዝመጻኻዮ መንገዲ ኩሉ ጌጋ እዩ። ክትከዶ ዝጸናሕኻን ትኸዶ ዘለኻ መንገዲ እውን ጌጋ እዩ። ምኽንያቱ መሰረት ዘይብሉ ገዛን ኣብ ውሕጅ ዝተነድቀ ኳና ዕምሩ ሓጺር እዩ። ሎሚ ዝፈጸምካዮ ጌጋ ጽባሕ ብታሪኽ ክትሕተተሉ ኢኻ። ኣለኹ ከም ቀደመይ ኣብ መትከለይ፣ ኣለና ከም ቀደምና ኣብ መትከልና። ኣለኹ ከም ቀደመይ ኣብ መትከለይ፣ ኣለና ከም ቀደምና ኣብ መትከልና። ኣብዛ ዓለም ክሳብ ዘለኻ ብኽልተ ነገራት ኢኻ ክትሕተት። ብቤት ፍርዲ ቀሪብካ ትሕተቶን ኣብ ቅድሚ ታሪኽ ደው ኢልካ ትኽሰሶን እዩ። ንዝፈጸምካዮም በደላት በዚኦም ኢኻ ትሕተተሉ። ካብዛ ዓለም ምስ ተሰናበትካ ግን እቲ ዘይተርፍ ፍርዲ ላዕላይ ሰማይ ኣሎ። ብመሰረት ሓጢኣትካ ድማ ትዳነዮ። ኣንታ ሰብ፣ ንስኻ ንስኻ ኢኻ፣ ኣነ ድማ ኣነ እየ። ንስኻ ንመንነትካ ትመስል፣ ኣነ ንመንነተይ ይመስል። ንመንነትካን ባህልኻን ኢኻ ትመስል። ንስኻ ንታሪኽካን ነቲ ዘኹርዕ ህዝብን ኢኻ ትውክል። እቲ ጸገም ነቲ ሓቂ ምቕባሉ ስለ ዝኣበኻ ጥራይ እዩ። ጽልእኻ ምስ ታሪኽካን ህዝብኻን ክሳብ ዝኾነ፣ እቲ ጌጋ መንገዲ ናብ ዲቕ ዝበለ ጸልማት እምበር ብርሃን ናብ ዘለዎ ጎደና ኣይክመርሓካን እዩ። ንታሪኽካ ተወኪስካዮ እንተትነብር፣ ካብ ፈተና ዓለም መድሓነካ ነይሩ። ወዲ ሰብ ብባህሪኡ ፍጥር እንክብል ንፈተና እዩ ተፈጢሩ። ግን ንሕና ካብ ፈተና ክንሃድም፣ ንሽግርና ደው ኢልና ክንገጥም ብቕዓት ኣይተዓደልናን። ጓል መንገዲ ፈጢርና፣ ምኽንያታት እናብዛሕና ኢና ንሃድም። ክንምጉት እውን ዓቕሚ የብልናን። ምኽንያቱ ብዛዕባ ታሪኽ ይኹን ኩነታት ዓለም በቶም ሰበኽትን መደርትን ዝንገረና እምበር ኣገናዚብና ዝረኸብናዮ ሓቂ የለን። ብይኸውን ብመሰለትን ጠቐነን ዓዊርና፣ ብጽልእን ቅርሕንትን ተባዒጥና፣ ንሓንቲ ደቃቕ ጌጋ ዝገበርናያ ንዓኣ ክንከላኸል እንክንብል ዘይተኣደኑ ኣእላፍ ጌጋታት ክንፍጽም ንረአ። እቲ ክንመራመረሉን ክንድህስሶ ዝግብኣና ግዜ ብዘይ ዘይቅየራ ቃላት ተተኪኤን ንዐአን ጥራይ ክንዝምር መዋእል ሓሊፉ። ኣብ ዘይንፈልጦ ፈተና ኣቲና ምህላውና ዝርድኣና ጌጋ ምስ ፈጸምና ጥራይ እዩ። ሓቂ ምርኩሱ ጽንዓት ደጀኑ ትርግታ ልቡ ደወል ጀጋኑ ብሓደ ልቢ ከም ሓደ ኣካል ማዕረ ዝስጉም እምነቱ ሓያል ብሓደ ሓያል መሪሕነት፣ ሓያል፣ ሓያል መንእሰይ። ቀንዲ ናይዛ ዓለም ጸላኢና ውሽጣዊ ኣእምሮና እዩ። ርድኢትና ዘንቀሎ ፍልስፍና ምስ ገዛእ ነብስና ከም ንጻላእ ገይሩና እዩ። እቲ ጸገም ኣባና እዩ ዘሎ። ሓሳብ ብሓሳብ ክንምጉት፣ ክንረትዕ ክሳብ ዘይከኣልና፣ ፊት ንፊት ገጢምና ክነረድእን ክንርዳእ ክሳብ ዘይከኣልና፣ ዘቀራርቡናን ዘረሓቑናን ሓሳባት ብንጹር ክንፈሊ ዘይከኣልና፣ ነብስና መሊኽና፣ ካብ ስምዒት ወጺና ብንቕሓትን ብስልጡን ኣገባብ ክንዛረብ ክሳብ ዘይጀመርና፣ እቲ ጸገም ኣብ ውሽጥና እዩ ዘሎ። ነዚ ሃጓፍ ዝፈለጠ ጸላኢ፣ ንስኻ ስለ ዘፍቀድካሉ፣ ግራቱ ገይሩ ከም ድሌቱ ክሓርሰካ ግድን እዩ። እቲ ምስጢር ኣብ ንቕሓትን ምህሮን ዝተደረኸ እዩ። ብተፈጥሮኡ፣ ፈጣሪ ኣብዛ ሓላል መሬት ኢዱ ከንብርን እንከሎ፣ ለዋሃት፣ ኣመንቲ፣ ጻዕራማት፣ ፈቃራት፣ ለጋሳት ገይሩ እዩ ፈጢሩና። ነዚ ቅዱስ ባህልና ዝቐንኡልና፣ ከሰይጥንዎ ስለ ዝደለዩ፣ ነቲ ኣወንታዊ ናብ ኣሉታዊ ክልውጥዎ፣ ንታሪኽና ታሪኾም ክገብርዎ፣ ንገለ ድኹማት ኣእምሮን ዘይበሰሉ ዕሸላትን ብምትላል ግዳይ ክገብርዎም ተዓዚብና ኢና። ፈተና ኣብ ቤት ትምህርቲ ጥራይ ዝርከብ ገይሮም ዝቖጽርዎ ኣለዉ። ድሕሪ ምስ ተማሃርካ ክትፍተን ግድን እዩ። ኣብ ህይወት ግን ተፈቲንካ ኢኻ ንዓለም ትሰግራ። ኣብ ህይወት ዘሎ ምህሮን መሮርን እቲ ዝዓበየ ትምህርቲ እዩ። ንቕሓት ኣብኡ እዩ ዝጥረ። ኣብ ታሪኽና እቲ ዝዓበየ መምህር ግዜ እዩ። ግዜ ድማ ንኹሉ ክንርኢ ዕድል ፈጢሩልና እዩ። እዚ ህዝቢ እዚ ብኹናት ዘይሰዓር ምዃኑ ምስ ፈለጡ፣ ጸላእትና ሰለስተ ሜላታት መሃዙ። ንኤርትራ ብቁጠባ ተዕንዋ፣ ስድራ ቤታት ትበታትን፣ ንሰበ ስልጣናትን ፍሉጣት ሰባት ዝንጥል ስሞም ተጸልም። እዚ ማለት መታን ህዝቢ ኣብ ልዕሊኦም ዝነበሮም እምነት ከጉድል ምግባር እዩ። ብሰለስተ ስላሴ እትመሓደር ሃገር እንተላ ሃገረ ኤርትራ እያ። ዕድላ ኮይኑ ከም ካልኦት ሃገራት ሕጊ ብዘፍቀዶ መሰረት ቅዋማ ተኺላ ንኸይትመሓደር፣ ከም ሃገር ኮይና ንኸይትቅጽል ጽልኢ ኣብ ልዕሊ ጽልኢ ተሰሪቱ ካብ ዓለም ከም ትንጸል ተገይሩ እዩ። እዚ ዝኾነሉ ምኽንያት ህዝባዊ ግንባር ስለ ዘመሓደር ኣይኮነን። ብጀካ ህዝባዊ ግንባር ካልእ መንግስቲ ነይሩ እውን እንተዝኸውን እዚ ጽልእን ቅርሕንትን ኣይምተረፈን። ምኽንያቱ እቲ ካብ ኤርትራ ተደልዩ ዘሎ መሬታን እንባን ኩርባን ባሕራን ዘይኮነስ ጽልኢ ኣብ ልዕሊ ኤርትራዊ መንነት፣ ኣብ ኤርትራውነት ዘተኮረ ጽልኢ ስለ ዝኾነ እዩ። ኤርትራ ክትህሉ ኤርትራዊ ዝበሃል መንነት ከይህሉ ዝበሃል ስነ ሓሳብ ብምዕራባውያን ብጎረቤትናን ዝተተኸለን ዝተሃንደሰን ሰፍ ዘይብል ከቢድ ጽልኢ እዩ። ስለምንታይ ንዝብል ሕቶ፣ ጸላእትና ብግቡእ ዓቕምና መዚኖም ጻዕርና ምስ ረኣዩ፣ ስግኣት ንቐርኒ ኣፍሪቃ ጥራይ ዘይኮነስ ስግኣት ንዓለምና ክትከውን እያ። እዚኦም ብቐደሙ ኣብቲ በረኻ ብኻ ተሪፎም ዘይበሉ እውን ኣይኮኑን። እቲ ብቕልጽምናን ዘምጻናዮ ናጽነት ብትካቦ ከም ዘይኮነ፣ ሓያል ርእሰ ምርኮሳ ኣብ ልዕሊ መሪሕነትን ህዝብናን ምስ ተዓዘቡ፣ ኣብ ውሽጢ ሒደት ዓመታት ምዕባሌናን ኣሳጉማናን ሪኦም፣ ብውሽጥን ብደገን ጸላኢ ከዳልዉልና ግዜ ኣይወሰደሎምን። እቲ ምንታይሲ፣ ዝኣመንካዮ ኣይጥለምካ እዩ። ህዝባዊ ግንባር ካብ ተመክርኡ፣ ንብጻይካ ትፍተዎ እምበር ኣይትእመኖ ዝብል ሰውራዊ ምስላ ዝነበሮ፣ ዘይተኣደኑ ጥልመትን ክድዓትን እናረኣየ ስለ ዝመጸ እዩ። እቲ ግፍዕን ጭካነን ድሕሪ እቲ መሪር ዝሓለፈ ናይ 30 ዓመት ቃልሲ ኪኖዚ ሓሊፉ ክንድዚ ዝኣክል ዕንወት የኸትል እዩ ዝብል ግምት ግን ኣብ ማንም ኤርትራዊ ሓሳብ ኣይነበረን። መን ኣሎ፣ መን ኣሎ ከምዚ ህዝቢ? መን ኣሎ፣ መን ኣሎ ቆልዓ ዓቢ? ደላይ ፍትሒ ራህዋ ፍቕሪ ሓደ ልቢ። መን ኣሎ፣ መን ኣሎ ሰላም ዝዝንቢ? መን ኣሎ፣ መን ኣሎ? ዕላማ ጸላኢ ኤርትራዊ መንነት ካብ ሱር መሰረቱ ክለግስ፣ እዚ ብግዜ ጥልያን ዝመጸ ስም ብህዝባዊ ግንባር ዝተዓደለ መንነት ክድምሰስ ኣለዎ ዝብል ኣጀንዳ መሰረታዊ መበገሲ ኲናት እዩ። ህዝቢ ካብ ሰራዊት ክፍለ ኣለዎ፣ ሰራዊትን ህዝብን ካብ መንግስቲ ክፍለ ኣለዎ። ህዝቢ ኣብ መሪሕነቱ ጥርጣረታት የሕዲሩ ከም በዓል ሱዳንን ሊብያን ግብጽን የመንን ዒራቕን ሶርያን ካልኦት ኣብነታውያን ዝኾና ናይ ትሕቲ ንቕሓት ዝጎደለን ሃገራት ብምጽብጻብ ኤርትራ ካብ ሶማል ዝኸፍአት ሃገር ንምግባራ እዩ ተጻዒሩ። ድሕሪ እቲ ነዊሕን ሓያል ርብርብ ኢትዮጵያውያን ነቲ ዝተደናገረ ኣጀንዳን ስናዕ ታሪኽን ጌጋ መንገዲ ምስ ፈለጡን ምስ ተረድኦም፣ እቶም ቀንዲ ጸላእትና ከም ጸሓይ ደሚቖም ክወጹ ጀመሩ። ትማል ንሶም ነይሮም፣ ሎሚ እውን ንሶም እዮም። ዕላምኦም ዓባይ ኢትዮጵያ ዘይኮነስ ዓባይ ትግራይ ኣብ ቀርኒ ኣፍሪቃ ምትካል እዩ ነይሩ። ናብዚ መስርሕ እዚ ንኽመጹ ዘኽኣሎም ዓቕምን ባጀትን ሓይሊ ሰብን ኣዋፊሮም ናብ ዝተፈላለዩ ክፍላተ ዓለም ፍሉይ ስልጠናታት እናወሰዱ ንሓንቲ ኤርትራ ምድራዊ ኲናትን ስነ ኣእምሮኣዊ ኲናትን ብማዕረ ተኸፊቱ ኤርትራዊ ክበታተንን ንሓድሕዱ ከይተኣማመን ብምግባር ክስርሓሉ ጸኒሑ እዩ። ትዕድልቲ እዩ ኤርትራዊ ምዃን። ነዚ ኩሉ ሽርሕታት በዲሁ ህዝቢ ብሓደ ትርግታ ልቢ ክሃርም እንከሎ ፍቕሪ እዩ። ፍቕሪ ፍቑራት። እዚ ህዝቢ እዚ ፍናን እዩ። እዚ ህዝቢ እዚ ክብረት እዩ። እዚ ህዝቢ እዚ ኩርዓት እዩ። ሓበን እዩ። ተስፋ እዩ። ቀለብ እዩ። ቀለብ ንዝጠመዩ፣ ንዝጸምኡ ፍቕሪ ዝልግስ ህዝቢ ነዝስ ኩሉ ግዜ እንተተሓልፈሉ ዘብል እዩ ኤርትራዊ ህዝቢ። ከምዚ ህዝቢ መን ኣሎ፣ መን ኣሎ፣ ቆልዓ ዓቢ ደላይ ፍትሒ ራህዋ ፍቕሪ ሓደ ልቢ መን ኣሎ፣ መን ኣሎ፣ ሰላም ትዝንቢ መን ኣሎ፣ መን ኣሎ። ጽላለይ መቖሚት ቤተይ እፎይ ዝብለላ ጽምኣተይ ከማይ ተርዊ ፈልፋሊ ዒላ ምንባርና ብደው ከሞት እዩ ሃገር ተዘላ እዚና እታበቕልኪ ኣባይ ተባዕላ። እዚ ህዝቢ እዚ ንዝሓመሙ ገንዘቡ ዋፂኡ ዝሕክም፣ እንተሰንከሉ ምርኩስ ኮይኑ ዘሳሊ፣ ብሓደጋ እንተዓረፉ ሳንዱቕ ሬሳ ዓዲጉ ኣብ ሓመድ ሃገሮም ግብኣተ መሬቶም ክፍጸም ዝገብር፣ ስምን ዓሌትን ኣውራጃን ሃይማኖትን ቀቢላን ከይፈላለየ ብማዕረ ንደቂ ትሽዓተ ብሄራቱ ዝሕብሕብ ህዝቢ። እዚ ህዝቢ እዚ ጥሙር እዩ፣ ሓያል እዩ፣ ተባዕ እዩ፣ መካቲ እዩ፣ ባርዕ በዓል ሓቦ፣ እንኳዕ ካብኡ ኮንኩ ዘብል ህዝቢ። ነዚ ህዝቢ ሒዝካስ እንታይ ትኸውን? ኩሉ እዩ ንሱ፣ ሞራል፣ ተስፋ፣ ሓቦ፣ ጽንዓት፣ ኒሕ፣ ኮታ ኩሉ እዩ ንሱ። እዚ ህዝቢ እዚ 10 ግዜ እንተሞትካሉ እውን ዘይበቕዖ ህዝቢ። ንህቢ እኳ፣ ንህቢ ጥምረቱ ክንዲ ህዝቢ ኤርትራ ኣይመጽእን እዩ። ሚዛኑ ዝሕሉ ህዝቢ፣ ጭዋ ህዝቢ፣ ዘይተናኸፍ እሞ ክትንክፍ ከኣ ዘይደሊ ክቡር ህዝቢ። ስጡም ቅናት ሒዙ ዝምርሽ ህዝቢ፣ ረዚን ህዝቢ፣ ብጽላሎቱ ዝገናሕ ዘይናይ ዘረባ ናይ ተግባር ህዝቢ። ነዚ ህዝብስ ኩሉ ነገር እንተትገብረሉ ንኽትኮርዓሉ፣ እንተትሞተሉ ንኽትዝከረሉ፣ እንተትሓልፈሉ ንኽትጸድቀሉ፣ እንተተድንቖ ንኽተሐጉሶ፣ እንተትደርፈሉ ንኽተመጉሶ። ካብ ማህፀን እዚ ህዝቢ እዚ ፈሪኻስ፣ ካብ ማህፀን እዚ ህዝቢ እዚ ፈሪኻስ እንታይ ዘይተዓደልኩ ትብል፣ ፈጺምካ ትሕበነሉ እምበር። እዚ ዶ ሎሚ ብደንጎላ ምተሃርመ? ሕማቕ መዓልቲ ወዓሉ ኢሉኩም፣ ዘይድፈር ዘይትንከፍ ህዝቢ ተንኪፍኩም። ብሕግን ብታሪኽን ብላዕላይ ሰማይ ዘኽስስ ገበን እዩ ፈጺምኩም። ሎሚ እውን ክተት ከም መድረኻዊ ግድነት ንቕሓትና ነበርኽ፣ ወትሩ ንኹሉ ድልዋት። ኤርትራ ንዘለኣለም ወኣለም ትንበር። ዘለኣለማዊ ዝኽሪ ንሰማእታትና። ዓወት ንሓፋሽ! ዓወት ንሓፋሽ! ኣለኹ ከም ቀደመይ ኣብ መትከለይ፣ ኣለና ከም ቀደምና ኣብ መትከልና። ኣለኹ ከም ቀደመይ ኣብ መትከለይ፣ ኣለና ከም ቀደምና ኣብ መትከልና። ሓቂ ሓያል መንእሰይ፣ ሓያል፣ ሓያል ህዝቢ፣ ሓያል፣ ሓያል ሰራዊት፣ ሓያል፣ ሓያል መሪሕነት፣ ሓያል፣ ሓያል መንእሰይ፣ ሓያል መሪሕነት፣ ሓያል።